እወ ኣነ። ከመይ መዋእልካ ትሸልሕ? እዚ ቆልዓሲ ሽጋራ ተበለካ ሽጋራ ትቦ? ሽጋራ ኢልኒ ደኣ፣ ሽጋራ ሃቦ እምበር፣ እንታይ ደኣ ክቦ? ስለዚ ንቆልዓ ሽጋራ ምሃብካሲ ጽቡቕ ማለት ድዩ? ንሱ ንዓይ ዝምልከተኒ ኣይኮነን። ንዓይ ዝምልከተኒ ምሽቃጥ ጥራሕ እዩ። በቃ፣ ተእትዎ ገንዘብ እምበር ተምጽኦ ሳዕቤን ኣይርድኣካን እዩ። ኦ! ኣንታ ብንጉ እንታይ ረኺብካ? እንታይ ግበር ኢኻ ትብለኒ ዘለኻ? እንታይ ግበር ዶ? ነዚ ቆልዓ እዚ ሽጋራ ምሃብካ ማለት ሽጋራ ብንእሽተኻ ጀምራ ማለት እዩ። ጅምር ምርዋዕ ኣላኻ ኣለካ። ኢልካ እኮ ኢኻ ዘገድሰኒ ገንዘብ እኮ ኢልካ ኢኻ። ዝወደይ ኣበይ ገዛኻ? ነቦኻ ክዛረቦ እየ ባዕለይ። እ? ነቦስ ንስኻ ኸይድካ ክትዛረቦ? ክዛረቦ እወ። ንስኻ ነቦ ኸይድካ ክትዛረቦ? ኣንታ ነቦ እወ። ብኻራ ጸወታ የለን በለ ደርሆ። ኣታ ሱቕ በል፣ ደርሆ ትግርኛ ኣይትዛረብን እያ። ከምዚ ኸማኻ ደርሆ ድመስል ሰብ ዝመሰላ እዩ። በል፣ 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 ሱቕ በል። ሱቕ በል፣ ኣፍካ ሓዝ። ዘምጻእካ ጌርካ ኺድ። ንዓናይ፣ ንዓናይ እሞ፣ ንዓናይ። ተዛሪብካ ኢኻ ንርእየካ።